ኣብ ዝተፈላለዩ ኩርናዓት ሃገርና ዝርከባ ከተማታትና ነናተን ተወዲኡ ተበርቢሩ ዘይውዳእ ጸጋታት፣ ተነጊሩ ዘይጽንቀቕ ታሪኽ ከም ዘለወን ኣብ ዝተፈላለየ ጽሑፋት ኣንቢብና ክንከውን ንኽእል ኢና። ብሓፈሻ ካብ ግዜ መግዛእቲ ኣትሒዝካ ክሳብ ሕጂ እንታይ ዓይነት ኣነባብራ ናይ ህዝቢ ዘለወን፣ ባህልታት፣ ዝተፈላለየ ዓይነት ኣነባብራ ናይ ነበርተን ንዕዘብን ንርኢ ኢና። ብዝተፈላለየ ኣገባብ ከም ንኣብነት ከም ኩዕታ ክንወስድ ንኽእል እውን ዝተፈላለየ ኣሰራት ናይ ቀደም ዝነብሩ ዝነበሩ ስልጣኔታትን ቀደም ዝነበሩ ዝነበሩ ኣህዛብ ኣብ ሃገርናን ክንዕዘብ ንኽእል ኢና። ኣብ ምዕዋት ሰውራ ኤርትራ እውን ነናተን ኣበርክቶ ነናተን እጃም ዝገበራ ከተማታት እየን ዘለዋና። ዝተፈላለየ ቅርስታት ክሳብ ንሃገርና ኤርትራ ከም መስሕብ ቱሪዝም ካብ ምዃን ሓሊፉ ምስ ዝተፈላለየ ዓለማት ከላሊ ዝኽእል ቅርስታት ዘለወን ከተማታት እየን ዘለዋና። ንሎሚ ሓንቲ ካብዘን ከተማታትና ኢና ከነላልየኩም። ትሕዝቶኣ መን እያ? ብሓባር ንከታተሎ ክኸውን። ክቡራትን ክቡራን ተኸታተልትና ናባኻ ክስግረኩም። ዝበጻሕናያ ሰባት እንተሃሊና፣ ምናልባት እዛ ከተማ ብእተለለየሉ መግቢ፣ ማለት ፍትፍት ርግኦ ንዝክራ ንኸውን። ኣቤት ርግኦ ዶ ንብል ኣለና? ሓንቲ ካብተን መዲና ንግዲ ዝነበራ፣ ዝነውሐ ዕድመን ዝበዝሐ ታሪኽን ዘለወን፣ ኣብቲ ብመሶብ ኤርትራ ዝፍለጥ ምዕራባዊ ጎላጉል ኤርትራ፣ ማለት ጋሽ ባርካ ዝርከባ ከተማታት እያ። ካብ ግዜ መግዛእቲ ዝጅምር ታሪኽ ኣቑርደት፣ በቲ ዘላቶ ቦታን ኣብኣ ብዝካየዱ ሕርሻዊ ንጥፈታትን ዝያዳ ትፍለጥ ምንባራ ይዝከር። ኣብ 60ታትን 70ታትን ኣብ ኣቑርደት ዝካየድ ዝነበረ ሕርሻዊ ንጥፈታት ንተቐማጦኣ ኣኺሉስ ንኻልኦት ከተማታት ቀረብ መግብን ናይ ስራሕ ዕድልን ይፈጥር ነይሩ። ሩባ ጋሽ ተጎዝጊዝዋ ዝርከብ ከተማ ኣቑርደት ብዘለዋ ምሩጽ ኩነታት ኣየርን ኣዝዩ ሃብታም መሬትን ንዘመናዊ ሕርሻ ዝምችእ ኩነታት ኣለዋ። ህንጻታት ብዙሕ እዩ ዝስራሕ ዝነበረ። እዚ ህዝቢ እዚ ድማ ሰብ በዓል ጸጋ ስለ ዝኾነ፣ ኣትክልቲ ስለ ዘለዎ፣ ሕርሻ ሃብታም ሰብ እዩ እዚ ዓዲ እዚ ዝነበረ ኣብቲ እዋንቲ። መግዛእታዊ ስርዓታት ብዝፈጠሮ መስርሓት ካብ 30ታት ተበጊሱ ዝነበረ ኣግሮ ኢንዳስትርያውን ንግዳውን ንጥፈታት ስሩዕን ውሑስን ወላ ደኣ ኣይንበር እምበር፣ ኣብ ግዜኡስ ንጡፍ ምዕባለታት ኣመዝጊቡ እዩ። እዚ ግን ካብ 70ታት ንደሓር ክቕጽል ኣይተራእየን። በቶም ዝቐጸሉ ሓደስቲ መግዛእታውያን ስርዓታት ተኾለፈ። ከም ኣብነት፣ መግዛእታዊ ስርዓት ደርግ ኤርትራ ንምዕናው ይብገስ ብምንባሩ፣ ኣቑርደት እውን ከም ኩለን ከተማታት ክቡር ዋጋ ክትከፍል ተገደደት። ከም ሳዕቤኑ ድማ ሃብታን ንብረታን ሰባን ከሰረት። መዕረፍ ኣግማል ነይሩ። እተን ኣግማልን ከብትን ድማ ቁርዲድ ዝበሃል ዓይነት ኣጥርየን። ስለዚ ኩሉ ግዜ ኣፋውስ ንኸምጽኡ ንዕአን ንኸጥፍኡ ይመላለሱ ነይሮም። ፈረንጂ ዋእ ካብ ኣቑርደት ዘይትብሉ፣ ኣኣ ዘይትውስኹላ ኣቑርደት ትኹን ተባሂሉ ብኣቑርደት ትሰምያ ኣላ። ኣቑርደት እዚ ሕጂ ተደኲናትሉ ትርከብ ሰፊሕ ጎላጉል ኣብ መወዳእታ 19 ክፍለ ዘመን በረኻታትን ሌጣ መሬትን ምንባሩ ይዝከር። ኣብዚ ቦታ እዚ ዝነበሩ ጓሶት ጥራይ እዮም ነይሮም። እቶም ዝርካቦም ብቑጽሪ ውሑዳት ዝነበሩ ተቐማጦ እዛ ከተማ ካብቲ ማእከላይ ቦታ ንሸነኽ ሰሜናዊ ምብራቕ ዝርከብ እግሪ ጎቦታት ዝቕመጡ እዮም ነይሮም። ምስ ምምጻእ ኢጣልያውያን ናብ ሃገርና ኣስማት ብዙሓት ከተማታት ሃገርና ከም ዝወጸ ካብ ታሪኽ ይሕበረና። ገለ ገለ እውን ክሳብ ሕጂ ተራዒሙ ይኸይድ ኣሎ። ከተማ ኣቑርደት ቅድሚ ምምጻእ ኢጣልያውያን ነቲ ከባቢ ብኸመይ ይሰምይዎ ከም ዝነበሩ ዝሕብር ኣፈ ታሪኽ ንረክብ። እዚ ድማ ኣብ ገምገም ሩባ ጋሽ ሓደ ኣዝዩ ዘሸገሮምን ጥሪቶም ዝወድኣሎምን ዝኣረገ ኣንበሳ ከም ዝነበረ ይነግር። ድሒሩ ነዚ ክጻወር ዘይከኣለ ወዲ ዓዲ ነቲ ኣንበሳ ተዋጊኡ ከም ዝቐተሎ እቲ ዛንታ ይገልጽ። ገለ ድማ ምስ ገመል ተዋጊኡ ከም ዝሞተ የዘንትዉ። ካብዚ ቀጺሉ እቲ ዝሞተ ኣንበሳ ብብዝሒ ባልዓት እንስሳ ማለት ቁርዲድ የሳቐ ከም ዝነበረ ምስ ፈለጡ እዚ ቦታ ቦታ ቁርዲድ እዩ በሉ። ካብዚ ድማ ቄረት ዝብል ስም ኣጠመቕዋ። ድሕሪ ምምጻእ ኢጣልያውያን ድማ ኣቑርደት ዝብል ስም ተዋህባ። ንግዲ ነይሩ ብዘይ መጠን፣ ሕረስ ሓረስታይ ንገድ ነጋዳይ እዩ ነይሩ። ኩሉ ሽሻዩ ሒዙ እዩ ዝኣቱ ነይሩ፣ በርከት ነይሩ። ነፍሲ ወከፍ በዓል ጸጋ ጀራዲን ኣሎ፣ ጠስሚ ኣሎ፣ ጻባ ኣሎ፣ እንስሳ ዝድርበ ነይሩ። እዚ ኣውራጃ እዩ ነይሩ። ኣውራጃ ብብዝሒ ሰብ ዝቕመጦ ኣውራጃ ከምዚ ዞባ ባረንቱ ዘሎ ኣውራጃ እዩ ነይሩ። እቲ ዝሓሸን ዝበለጸን ጸጋታት ዘለዎ እዚ እዩ። ቀንዲ ዝበሃላ ዝነበራ ከተማታት ኤርትራ ኣብ ትሕቲ ቁጽጽር መግዛእታዊ ምሕደራ ጥልያን ክኣቱ ግዜ ኣይወሰደን። ኣብ 1890ታት ናብ ምዕራባዊ ከባቢታት ኣብ ዝንቀሳቐሰሉ እዋን፣ ሓደ ካብቲ ቀዳሞት ዕርድታቶም ዝተኸለሉ ከተማ ኣቑርደት እያ ነይራ። ኣብቲ ሽዑ ዝተሃንጹ ቤት ጽሕፈታት፣ ምምሕዳራውን ወተሃደራውን ትካላት ኣሰሮም ክሳብ ሕጂ ደሚቑ ይረአ። ናይ መጀመርያ መዓስከር ኢጣልያውያን ኣብ 1896 ኣብ ከተማ ኣቑርደት ተሰሪቱ። በዚ መሰረት ድማ ናብ ሃገሮም ዝግዕዝ ሃብቲ ንክኻዕብቱ ዝተፈላለየ ፍርያት ዝፈርየሉ ኢንዱስትሪያዊ ማእከላት ንምኽፋት ተዳለዉ። እዚ ዘርእይዎ ዝነበሩ ምዕባለታትን ንጥፈታትን ነቶም ልዕሊ 600 ዓመታት ኣብቲ ቦታ ሰሪቶም ንጥፈታቶም ዘካየዱ ዝነበሩ ደረቡሽ ባህ ዘብል ኣይነበረን። እቶም ኣብ ምብራቓዊ ሱዳንን ምዕራባዊ ኤርትራን ዓስኪሮም ዝነበሩ ደግለላት ንኢጣልያውያን ከቢድ ብድሆ ኮይኖሞም። ነታ ካብን ናብን ሱዳን ዝካየድ ዝነበረ ንግዲ ማእከል ስሕበት ዝነበረት ኣቑርደት ንምውናን ድማ ከቢድ ቅልስ ኣካየዱ። ደግለላት ወላ ደኣ ከም ኢጣልያውያን ዘመናውን ሓያልን ኣጽዋር ኣየዕጠቑ፣ ነቲ ናይ ሽዑ ኲናት ብጅግንነት ከም ዝፈጸምዎ ኣፈ ታሪኽ ይሕብር። ኩሉ ናይቲ ከባቢ ናይ ሩባ ባርካ ሃብቲ ብኡ እያ ተሰሪሓ፣ ዋላ ክሳዕ ሕጂ ዘሎ ንሱ እዩ። ሕጂ ዳርጋ 90ን ገለን ዓመት ኣብ 100 ትቐርብ ኣላ። ኣቑርደት ብእትውንኖ ሰፋሕቲ ናይ ሕርሻ ቦታታትን ባህርያዊ ጸጋታትን ቀንዲ ጠመተ ኢጣልያውያን ነዚ ምሩጽ መሬት ብምምዝማዝ ሕርሻዊ ፍርያት ዝኽዕበተሉ ባይታ ምጥጣሕ፣ ከምኡ ንሱዳንን ኤርትራን ዘራኽብ ትሕተ ቅርጺ ምህናጽ እዩ ነይሩ። ኣብተን ናይ መጀመርያ ዓመታት፣ ነተን ካብዛ ከተማ ናብ ምብራቓዊ ሸነኽ ዝርከብ ጎቦታት ገጹ ዝርከብ ሓያሎ ህንጻታትን ወተሃደራዊ መዓስከራትን ተሃኒጸን። ካብኡ ቀጺሉ ድማ፣ ካብ ኣቑርደት ናብ ባረንቱ ኣብ ዝወስድ ከባቢ ተሃኒጹ ንረኽቦ ኣባይትን ድፋዓትን ተተኺሉ። ዝኽተልዎ ዝነበሩ ቅዲ ህንጻ፣ ካብ ንመልክዕ ዝያዳ ንድልዳለን ንምክልኻልን ተባሂሎም ዝስርሑ ዝነበሩ ኮይኖም፣ መብዛሕትኦም ከኣ ኣብ በረኽቲ ቦታታት ወይ ድማ ኣብ ጥቓ ጎቦታት ዝተሃንጹ እዮም። እዚ ስርዓት ደርግን ሃይለ ስላሰን ኣቑርደት ናጽነታ ክሳብ ዝወጸትሉ ዕለት ነዛ ከተማ ኣብ ምቁጽጻር ይግልገሉሉ ነይሮም። ካልኦት ከማን ኣብ 30ታት ተነዲቐን፣ ጥልያን ከለዉ ተነዲቐን ይበሃል። እቶም ዝነድቅዎም ነይሮም ቱርካውያን፣ ገለ ካብ ህንዳውያን ዝነበሩ ኣለዉ። ዋላ ገዛውቲ ናይ ግሊ ህንዳውያን ብኹንተራት ሒዞም ይነድቁ ነይሮም። ከተማ ኣቑርደት ኣብ መጀመርያ ዝያዳ ናብ ወተሃደራዊ ዝቐረበ ሃንደሳ እዩ ነይርዋ። ድሒሩ ግን ናብዚ ሎሚ ሒዛቶ ዘላ ቅርጺ እናተተኽለ ናብ ከተማ እናማዕበለት ቀጺላ። ኣብ 1926 ዝተዛዘመ መስርሕ መገዲ ባቡር ባጽዕ ከሰላ መበገሲ ናይቲ ዝግበር ዝነበረ ንግዳዊ ንጥፈታት ክትከውን ስለ ዘኽኣላ ድማ ዝያዳ ከተማዊ ቅርጺ ክትሕዝ ገይርዋ እዩ። በዚ መንጽር ድማ ምስ ምንቅስቓስ ካብን ናብን ህዝቢ ዝያዳ ኣስፋሕፊሓ፣ ብዝሒ ህዝባ እውን ዓብዩ። ኣቑርደት ከምቲ ዝድለ ከይትሰፍሕን ዝግባእ ትሕተ ቅርጺ ከይህነጸላን ዝዓግት ዘይምዕሩይ ቅርጽን ብዘይ ፕላን ዝተሰርሑ ኣጓዱን ከምኡውን ሰፊሕ ሕርሻዊ ቦታታት ዓንቃጺ እዩ ነይሩ። ኣብ 1934 ዘጋጠመ ቃጸሎ ግን ብኸፊል ኣዕንይዎ እዩ። እዚ ግን ነቲ ንኣቑርደት መስርዕ ትሕዘሉ ከምኡውን ናይ ምስፋሓ መደብ ዝነበሮም ኢጣልያውያን ጽቡቕ ኣጋጣሚ እዩ ነይሩ። 1930ታት ኣቑርደት ከም ከተማ ዝተቐልቀለትሉ እዋን እዩ ክበሃል ይከኣል። ብቕርጽን ፕላንን ዝተሰርሑ ናይ ሽዑ ግዜ ዘመናውያን ዝበሃሉ ዝነበሩ ዓይነት ህንጻታት ተሃኒጾምላ። ናይ መጀመርያ ዝኾነት ቤት ትምህርቲ እውን ተተኺሉላ። እዛ ቤት ትምህርቲ ወላ ደኣ ከምቲ ናይቲ ግዜ ዝፍቀድ ዝነበረ ትሑት ደረጃ ትምህርቲ ወላ ደኣ ይንበር እምበር፣ ብዙሓት ምሁራት ሰብ ሞያ ሃገራውያን ኣብ ምፍጣር ዓቢ ግደ ተጻዊታ እያ። ድሕሪ እዚ ቅየሳ፣ ምዕቡል ዝኾነ ንግዳዊ ሕርሻታትን ምቋም ፋብሪካታትን ስዒቡ። እኹል ቀረብ ንጥረ ነገራት ስለ ዝነበረ እምበኣር፣ ጎኒ ጎኒ ምስ ሕርሻ ዝተኣሳሰር ኢንዱስትሪ፣ ካልእ ንግዳዊ ንጥፈታት እውን ይካየድ ነይሩ እዩ። መብዛሕትኦም እቶም ናይ ቀደም ነጋዶ ካብ ማእከላይ ምብራቕ ዝመጹ የመናውያንን ሒደት ሕጃዝን ዝርከብዎም እዮም ነይሮም። ኣብዚ ሕጂ እዋን መሸጣ ቡን ዝካየደሉ ዘሎ ዓሳክር ጥልያን ዝእሰርሉ ቦታ እዩ ነይሩ። ከምኡውን ዕዳጋ ቀመም ዝካየደሉ ዘሎ ቦታ ካብ ብዙሓት ቦታታት ዝመጹ ነጋዶ ዝሳተፍዎ ዕሙር ዕዳጋ እዩ ነይሩ። ከተማ ኣቑርደት ቦታ ሃብቲ፣ ሽሻይ፣ ንጡፍ ስራሕን ኮነት። ወፍርታትን ናይ ስራሕ ዕድል ትፈጥር ከተማ ኮይና ድማ ቀጺላ። ኣብ በሪኽ በሪኽ ቦታታት ምንታን ንፋስ ዛሕሊ ክረኽቡ ንዖም ዝነጥቁ ነይሮም። ሓንቲ ተነጥቀት እዛ ናይ ፈሮብያ እያ፣ ንሳ መንገዲ ባቡር ነይራ። 1940ታት ንጡፍ ገስጋስ ከተማ ኣቑርደት ዝተራእየሉ ዓመት እዩ ነይሩ ክበሃል ይከኣል። እንተኾነ፣ እቲ ብንግዳዊ ንጥፈታትን ሕርሻዊ ኢንዱስትሪን ክመጽኣ ዝኽእል ዝነበረ ምዕባለታት፣ ምስ ምስዓር ኢጣልያውያንን ምምጻእ እንግሊዛውያንን ቅሂሙ ተሪፉ። ብዝያዳ ድማ፣ ኣብ ግዜ ፈደረሽን ብሃይለ ስላሴ ክትመሓደር ኣብ ዝጀመረትሉ እዋን፣ ብዘይካቲ ኣብ ሕርሻ ዝምርኮስ ንጥፈታት፣ እቲ ዝካየድ ዝነበረ ንግዲ ከኸትም ተገዲዱ። ከም ሳዕቤን ናይቲ መቐጸልታ ናይቲ ንልዕሊ 20 ዓመታት ኣብ ልዕሊ ህዝቢ ኤርትራ ዝወርድ ዝነበረ ግፍዕን ኣደራዕን፣ መንግስቲ ሃይለ ስላሴ ዝወስዶ ዝነበረ ናይ ማሕነቕትን ምርሻንን ስጉምቲ፣ ነበርቲ እዛ ከተማ ገዲፎማ ናብ ስደት ኣምርሑ። ከምዚ እናበለ ድማ፣ ድምቀታን ቁጠባዊ ዕቤትን በብሓደ ክሃስስ ጀመረ። ብዘይካተን መንግስቲ ሃይለ ስላሴ ልቢ ህዝቢ ንምስላብ ኢሉ ዘሰርሐን ሒደት መሳጊድ፣ ኣብያተ ክርስቲያናትን ሆስፒታላትን ካልእ ዝተራእየ ገስጋስ ኣይነበረን ክበሃል ይከኣል። ስርዓት ደርግ ኣብ ኤርትራ ኣብ ዝጸንሓለን እዋናት፣ እዛ ከተማ ንሽሙ ጥራይ ትቕጽል ነበረት። እዚ ግን ኣብ ብረታዊ ቃልሲ ህዝቢ ኤርትራ ተራ ካብ ምግባር ኣይዓገታን። ኣብ ማእከልቲ ተቖጻጺርዎ ዝነበረ ቦታታት እውን ከይተረፈ ዝወርዶ ዝነበረ ስዕረት ክጻወሮ ዝኽእል ኣይነበረን። ኣብ ከተማ ኣቑርደት ብዝካየድ ዝነበረ ስርሒታት ስዕረቱ ንምሽፋን፣ ኣባይቲ ምንዳድ፣ ሃብቲ ንብረት ምዝራፍ፣ ንጹሃን ዜጋታት ምቕታልን ምሕራድን ልሙድ ተግባራት እዩ ነይሩ። ናይዚ ውጽኢት ድማ ከተማ ኣቑርደት ናብ ዕንወት ኣብጺሕዋ። ጸላም ሰንበት ክሳብዚ እዋን እዚ ካብ ሕልና ናይ ሽዑ ተቐማጦኣ ዘይሃስስ፣ ወትሩ ኣብ ዝኽሮም ዝነብር ህይወት ብዙሓት ንጹሃን ዜጋታት ዝቐጸፈ ኣጋጣሚ እዩ ነይሩ። እቶም ሽዑ ዝተቐትሉ ምስቶም ኣብ ስሳታት ዝተሰውኡ ውፉያት ዜጋታት ኣብታ ከተማ ዝርከብ መቓብር ሓርበኛታት ብኽብሪ ሰፊሮም ኣለዉ። ኣቑርደት ዱር ነይራ፣ ኣግማል ዝቕመጣላ ዝነበራ፣ ከብቲ ዝኣትዋላ ዝነበራ፣ ብመቕዕ ተሸፈነት ነይራ። ከተማ ኣቑርደት ምስ ምድምሳስ ናደው እዝን ምሕራር ከተማ ኣፍዓበትን ድማ ኣብ 1988 ሓራ መሬት ኤርትራ ኮነት። ኣብዚ እዋን እዚ ድማ ህዝቢ ከተማ ኣቑርደት ኣብ ገማግም ሩባ ባርካ ብዝካየድ ሕርሻዊ ንጥፈታትን ንግዲ ጥሪትን ይነባበር። ድሕሪ እዚ ህንጻታት፣ እዚ ህንጻታት ካብ ኣርባዓታት ንድሕሪት እዩ ዝተጀመረ ናይ ህዝቢ። ኣብዛ ከተማ ዝርከቡ በቲ ኣብ ከርሳ ዝርከብ ባህርያዊ ሃብታ ዝተሃንጸ ጥንታውያን ህንጻታት ገለ ኣብ ንጡፍ ስራሕ ዘለዉ እዮም። ገለ ድማ ዝተፈላለየ መስርሓት ዕቃበ ክካየደሎም ነበርቲ ካብ ዝጸበይዎም ቅልጡፍ ጠለባት እዩ። መብዝሑ ናይ መንግስቲ ጥልያን፣ እንግሊዝ ንሶም ዝገበርዎ ህንጻታት ናቶም ንንሶም ዝጥቀምሉ ዝነበሩ ንሱ እዩ ነይሩ። ሃገርና ኤርትራ ዝተፈላለዩ መግዛእታዊ ስርዓታት ዝሃነጽዎም ብርክት ዝበሉ ጥንታውያን ህንጻታትን ሒዞሞም ዝርከቡ ኣደነቕቲ ቅርስታትን ኣብ ዝተፈላለያ ከተማታት ይርከባ። ናይዚ መርኣያ ድማ ዓለም ተገሪማትሉስ ኣብ ኣገደሲ ቅርስታት ዓለም ንኽሰፍር ጻዕርታት ይካየድ ኣሎ። ኣስመራ ፈላሚት ናይዚ ኮይና ኣላ። ተሪፈን ዘለዋ ከተማታት ኣሰራ ንኽስዕባ ድማ ትጽቢት ናይ ኩሉ ዜጋ እዩ።